መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ትህልውለይ ተስፋ ይገብር። ቅድሚ ሕጂ ናይ ወዲ ናይ ጓል ኢለ ነንበይኑ ኣምጽኤዮ ነይረ። ሓቂ ሓይሽ እቲ ቲፒካል፣ ያ፣ ጌጋ፣ ክልቲኡ ጌጋ በቲ ናይ ወዳት ዝበልክዎ ድዩ ናይ ኣዋልድ ዝበልክዎ፣ ኣብ ኣዋልድ ክራኸብ ይኽእል እዩ፣ ኣብ ወዲ ክርከብ ይኽእል እዩ። ኣነ ግን እንታይ ገይረዮ ማለት እዩ፣ ከምዚ ቲፒካል ዝኾነ ማለት እዩ፣ ብብዝሒ ዝረኣይ ኣብ ኣወዳት ኢለ እየ ከምኡ ኣቕሪበ ማለት እዩ። ነወዳት ከጽልእ ወይ ዳውን ክገብር ኣይኮንኩን። ኩላቶም ከኣ ከምኡ ማለት ኣይኮኑን። ኣብ ኣዋልድ ከኣ ከምኡ፣ ኩላተን ከምኡ ማለት ኣይኮናን ማለት እዩ። ኣነ ንባዕለይ ጓል እየ። ስለዚስ፣ ያ፣ ንነብሰይ ይጸርፍ ኣለኹ ማለት እዩ። ስለዚስ፣ ክስታይ፣ ብሓፈሻዊ እየ ከምዚ፣ ያ፣ በቲ ሓደ ወገን ከኣ መስሓቕ ገለ ዓይነት ገይረ ከቕርቦ ፈቲነ። ከምዚ፣ ያ፣ ማለት ክስታይ ኣይኮነን፣ ንዝኾነ ዳውን ክገብር ኣይኮነን። ድማ ከምኡ ዓይነት ሰብ ኣብ ኩሉ ሕብረተሰብ ኣሎ። ኣባና ጥራይ ዘይኮነስ ኣብ ዝኾነ ሕብረተሰብ ከባቢ 20 ካብ ሚእቲ እዩ ዝበሃል። ከምዚ ቲፒካል ከምዚ ጠባያት ዘለዎም፣ ከምዚ፣ ያ፣ ናይ ናቶም ጥራይ ዝሓስቡ ወይ፣ ያ፣ ከምዚ፣ ያ፣ ክብለጹ ዝደልዩ ዶ ገለ ምሽ ኣለኩም፣ ያ፣ ከምኡ ዓይነት ጠባይ ዘለዎም ብሓጺሩ። እዝን እዝን ሕጂ ኣብዚኣ ቪድዮ ክብል ኣይደልን እየ፣ ካልእ ኣርእስቲ ስለ ዝኾነ፣ ከምዚ ደስ ዘይብለካ ጠባይ ዘለዎም ብሓጺሩ፣ ጎዳኢ ንኻልኣይካ ዝኾነ ወይ መጀመርያ ከይተረዳእካ፣ መጀመርያ ካልእ ይኾኑ ገለ፣ ኣብ ኣዋልድ ከማን የለን ማለት ኣይኮነን፣ ኣብ ኩላትና ኣሎ ብሓጺሩ፣ ብኩሉ ሸነኽ ኣሎ። እሱ ከኣ እዩ ዘኽብዶ ዘሎ። ኣነ ከኣ ስለምንታይ ከምኡ ገይረ ኣቕሪበዮ? ስለ ኣነ፣ ከም ውልቀይ ሕጂ ከመይ ኮይኑ ይስምዓኒ፣ በቃ ነቲ ሕብረተሰብና ስኒ እሱ ኢታት እዩ ዘውድቆ ዘሎ፣ ከምዚ ዘዕንዎ ዘሎ። በርከ እንድሕር ሰብ ንሰብ ስኒ ክሳብ ክንደይ ከም ዝጎድኦስ ንሪኦ ኣለና። ኣብ ሶሻል ሜድያ ዲኻ ትሰምዖ፣ ኣብቲ ዘለኻዮ ዓዲ ዲኻ ናይ ገሊኦም ትሰምዖ፣ ብጣዕሚ ብዙሕ ዘስካሕክሓካ ጠባያት ኢኻ ትርኢ። ትማሊ ፍቑራት ዝነበሩ፣ ሕጂ ከኣ ምንታይ ወዲኡ ገለስ ውሑድ ከኣ ኣይኮነን ሓቂ ሓይሽ። ስለዚስ ክትዛረበሉ ከማን ስኒ ኣገዳሲ እየ ዝብል፣ ክትፍትሾ ነብስና፣ ነናትና ነብስና ከኣ ክንፍትሾስ ኣገዳሲ እየ ዝብል። ከሎ ገና ኣብቲ ዝኸፍአ ከይበጽሐ ከሎ ማለት እዩ። ብኸምኡ እቲ ሰብ ክፈልጦ ከማን ስኒ ጽቡቕ እዩ ማለት ስኒ ንሰብ ክተታልሎ ትኽእል እንዲኻ፣ ግን ክሳብ ክንደይ ውዒሉ ሓዲሩ ከኣ ኩሉ ግዜ ይርድኣካ እዩ። ሽዑ ዝመጽኡ ከኣ ንሪኦ ኣለና ማለት እዩ ብሓጺሩ። ሕጂ ግን ብዝያዳ እንታይ እየ ክብል ዝደሊ? ጃስት፣ ቀዳማይ ነገር እቲ ክልቴና ብክልቲኡ ሸነኽ ንደልዮ ሓቂ ሓይሽ ኣክቹሊ ቨሪ ሲምፕል እዩ ኮይኑ ዝስምዓኒ። ክልቴኻ ስኒ ሓደ እዩ ድልየትካ እንድሕር ኣብ ሓቂ በጺሕካ። እቲ ሕጂ ንኣብነት ሓንቲ ጓል እንታይ ትደልዪ እስኺ? ንዓኽስ እንታይ እዩ ኣገዳሲ፣ ብጣዕሚ ኣገዳሲ ትብልዮ ኣብ ሓዳር እንተትብላ፣ ነቲ ወዲ ከኣ ከምኡ እንተትብሎ፣ ዳርጋ እቲ መልስስ ሓደ ኮይኑ ይስምዓኒ፣ ይመሳሰል እዩ። ሓደ እንድሕር ዘይኮነስ ይመሳሰል ይብል ኣነ። ሕጂ እዚኤን ክብለኩም ይደሊ ማለት እዩ። እቲኤን ብናተይ ሸነኽ ናይ ኩሉ ሰብ ኖርማል ድሌት ዝኾነ ኣብ ሓዳር ድዩ፣ ኣብ ሪሌሽንሺፕ ድዩ፣ ገና ኣብ ሓዳር ከይበጻሕካ ትላለየሉ ድዩ፣ በቃ ኣብቲ ናይ ክልተ ሰባት ጉዕዞ ማለተይ እዩ፣ ሪሌሽንሺፕ እንታይ ዝበሃል ሕጂ፣ ስለዚ ስኒ እቲ ኣገዳሲ ዝኾነ ከኣ ብዛዕባ ከምዚኢታት ክትሓስብ ወይ፣ ያ፣ ክትመራመር፣ ኣብዚ ዓዲ ከማን ዝያዳ ኢምፖርታንት፣ ዝያዳ ኣገዳሲ ኮይኑ ይስምዓኒ። በርከ ኣብ ዓድና እንድሕር ሓሲበሉ፣ ኣነ ኣብዚ ይዕበይ እምበር ናይ ዓድና ህይወት ከማን ስኒ ይፈልጦ እየ። ትሪኦ ኢኻ እቲ ናይ ዓድና፣ ክንደይ ሻብ ከይደ ኣለኹ። ሕጂስ እቲ ህይወት ካልእ እዩ። ማለተይስ፣ ማሕበራዊ ህይወት እዩ ዘለካ። ንኣብነት ከመይ እንድሕር ኢልኩምኒ፣ ሕጂ ንኣብነት እንድሕር ሓዳር ኣለካ ኣብ ዓድና ዳርጋ ኣይትራኸብን ኢኻ። እሱ ስራሕ ይወፍር፣ እስኻ ኸኣ ምስ ደቅኻ ትውዕል ወይ ካልእ ስራሕ ኣለካ፣ ኣብ ደገ ከማን ኣብ ገዛኻ ድዩ፣ በቃ ኣክቲቭ ኢኻ። እቲ ህይወት ስኒ ግዜ ከማን የብልካን ነትን ነትን ክትሓስበሉ። ቆለውዕ ኣለውኻ ንኣብነት፣ ደቅኻ ከኣኒ፣ ዳርጋ ምስ ኣዕሩኽቶም ወይ ምስ ኣሕዋቶም ኣብ ደገ እዮም ዝዓብዩ ማለትስ፣ ኣብ ካንሸሎ ድዩ ወይ ኣብ ሃገረሰብ እንድሕር ኮይኑ ኣብ ደገ ይጻወቱ፣ ደገ ይዓብዩ ማለትስ፣ በቃ ምስ ካልኦት ቆለውዕ ኣለዉ ብዙሕ ግዜ። ኪንዳጋርተን ገለ ከማን ኣሎ፣ ግን ከምዚ ናይዚ ዓዲ ኣብ ኩሉ ይኮነን ዘሎ ኣብ ዓድና። ግን ብጠቕላላ እንታይ ክብል ዘልየ፣ ዳርጋ ደቅኻ ከማን ኣይትሪኦምን ኢኻ። በቃ ኩሉ ሰብ ስኒ ቢዚኡ፣ መሓዙትካ ኣለዋ፣ ቤተሰብካ ኣሎ። ሕጂ እቲ ሓዳር ጀስት ዳርጋ ይርድኣካን እዩ ከማን ማለት ስኒ ቢዚኻ ኩላትካ፣ ናይ ደቅኻ ከማን ዳርጋ ምስ ካልኦት እዮም፣ ንስኻ ከማን መሓዙት ካብ ቀረባ ኣለዋ ወይ ኣሕዋትካ ድየን ደቂ እኮኻ ድየን ብኩሉ ቤተሰብካ ማለት እዩ፣ ምስአን ከዓ ትራኸብ፣ ንቡን ክትሰቲ ትኸይድ። ሕጅስ እቲ ማሕበራዊ ህይወት ስኒ ብጣዕሚ ነቲ ሓዳር ይዕብልሎ ኮይኑ ይስምዓኒ። ከምቲ ዝረኣኹ ኣነ ማለት እዩ፣ እቲ ዝኸድኩሉ ግዜ ዳርጋ ኣርሙኒ ከዓ እንድሕር ተጋግየ ኣነ ክፈልጦ ልክዕ ኣይክእልን እየ። ምዚ ዓዲ ግን እንድሕር ኣወዳዲርዮ ዳርጋ ኣይርዳእካን እዩ። በቃ እቲ ህይወት በቃ ስሙዝ እዩ ግን ዝኸይድ። ብዙሕ ዲስካሽን የብልካ፣ ገለ የብልካ። በቃ ኩላትካ ስኒ ቢዚ ኢኻ፣ ቆለውዕ ቢዚኦም፣ ንስኻ ቢዚ ኢኻ፣ ኩላትካ ክስታይ ኢኻ፣ ነናትካ ክስታይ ኢኻ ትወፍር። ምቁር ከዓ እቲ ህይወት ምቁር እዩ። ሽግር እንድሕር ኣለካ ከማን ምናልባት ከማን ካብዚ ንላዕሊ ብዚ ዘለናዮ ሽግር ኣለካ፣ ግን ዳርጋ ትሓልፎ ኢኻ። በቃ ምስጋና ከዓ ኣሎ። በቃ እንድዒ ምቁር እዩ ብዓድና፣ እንድዒ ከምቲ ዝረኣኾ ደስ እዩ ዝብለካ። እቲ ማሕበራዊ ህይወት ንባዕሉ ብጣዕሚ ማሙቕ እዩ፣ ደስ ይብለካ ብሓፂሩ ማለት እዩ። ሕጉስ ኢኻ ከዓ ኩላትካ ምስቲ ኩሉ ሽግር ዘለዎ ኣብቲ ዓዲ ማለት እዩ። ስለዚ ስኒ እንድዒ ካልእ መንፈስ ኣሎ ኮይኑ ዘለዎ እዩ ከማን ዝስምዓና። ሓቂ ሓይሽ ናብኡ ክትከይድ ናብዚ ክትምለስ ነንበይኑ እዩ መቸም። ሕጂ እሱ ንባዕሉ ስኒ ብዙሕ ጽልዋ ዘለዎ ኮይኑ ይስምዓኒ ንዓይ። ኣብቲ ሰብ ንባዕሉ ነብሲ ወከፍ ሰብ ሕጉስ ኮይኑ ይስምዓኒ። በቲ ዘለዎ ሕጉስ በቃ እንድዒ ኮምፕሌን ኣይትሰምዕ፣ ብዙሕ ኣይትሰምዕን ኢኻ። ኤኒወይ ሕጂ ኣብዚ ዓዲ ግን እቲ ህይወት እንድሕር ኣስተብሂልኩምሉ ምስቲ ናይ ዓድና ጭራሽ ኣይከይድን እዩ። ካልእ ዓይነት ህይወት ኢና፣ ካብ ዜሮ ናብ ካልእ ኢና በፂሕና ዘለና ምሽ ኣለኩም። ካልእ ዓይነት እዩ እቲ ህይወት፣ ብዙሕ ፍልልይ ኣለዎ። ምስቲ ናይ ዓድናስ ጨሪሽካ ከተወዳድሮ ኣይትኽእልን ኢኻ፣ ኣብዚ ደገ ዘለና ማለት እዩ። ሕጂ ስለዚ እቲ ምትሕልላይ ገለ ዝያዳ እዩ ዘድሊ። ምትሕልላይ ነንሕድካ ምትሕልላው ከዓኒ ዝያዳ እዩ ዘድሊ። በርከ እቲ ስኻ ክልቴኻ ከማን ከም ቀደምካ የለኻን፣ እቲ ናትካ መንፈስ ከማን ከም ካሊእ እዩ፣ ረቂቕ እዩ። ምሽ ኣለኩም ከምዚ እንድዒ ከም ካሊእ ኢኻ፣ ከምዚ ጸቕጢ ኣለዎ እዚ ዓዲ ኮይኑ ይስምዓኒ። ኣነ ኣብዚ ይዕበይ እምበር እቲ ፍልልይ ርእየ እየ። ኣብኡ ቀንየ ክመጽእን ኣብዚ ዘለኽዎን ከማን ፍልልይ ኣሎ ይገርመኩም። ሕጂ እንድዒ ክርድኣኩም ከማን ብዙሕ ኣይክእልን እየ ጽቡቅ ገይረ፣ ግን በቲ ናተይ ዝመስለኒ ክነግረኩም ክፍትን እየ። ሕጂ እሱኢታት ከኣ እዩ ከቢድና ዘሎ መስለኒ። እቲ በቃ እቲ ክስታይ ስኒ እቲ ጸቕጢ ዘሎ ብዛ ዓዲ፣ በቲ ከኣ ብዙሕ ካልእ ጸገም ኣለካ። ያ ፋይናንሽሊ ድዩ ወይ ናይ ስራሕ ድዩ ናይ ወረቃቕቲ ድዩ ናይ ገለ ድዩ፣ በቃ ብዙሕ ነገር። ስድራ ቤትካ ካባኻ ብዙሕ ይጽበዩ፣ ናታ ስድራ ቤት ካብኣ ብዙሕ ይጽበዩ። ትጽቢት ኣሎ ክንደይ ክትሽፍን ዘለካ። ስለዚ ከም ናይ ዓድና በቃ ከምዚ ውሱን ኣይኮነን እቲ ናትካ ትሓስበሉ ማለት እዩ። ከምኡ ናይ ቋንቋ ሽግር ኣሎ፣ ካልእ ብዙሕ ሽግር ኣሎ ማለት እዩ። ብሓፂሩ ክሳብ ኣብዚ ትመፅኡ ከማን ክንደይ ኣሕሊፍካ ኣለኻ። ስለዚ ቀሊል ኣይኮነን ብሓፂሩ። ነናትካ ፀገም ኣለካ፣ ኣብ ገሊኡ ይቐልል፣ ኣብ ገሊኡ ይኸብድ ማለት እዩ። ብሓፂሩ ግን ፀቕጢ ይገብረልካ እዩ። ኣብ ሓዳር እንድሕር ኣለኻ ወይ ምስቲኣ ናትካ ሓዳር ከይበፅሓኻ ከማን ሪሌሽንሽፕ ዳርጋ ከም ሓዳር እየ ክዝብሎ ደሓን፣ በርከ ያ it's almost the same ማለት እዩ። ይመሳሰል እዩ። ሕጂ እንታይ ይመስለኒ እቲ ሓልዮት ኣብ ነንሕድካ ክትገብሮ ዘለካ ኣብ ክልቴኻ ኣጸቢቑ ክበዝሕ ኣለዎ። ካብ ዓድና ከማን ማለትኒ ሸለል ክትብሎ የብልካን ይብል ኣነ። መታን እቲ ናትካ ምስቲኣ ካልኣይትኻ ወይ ምስቲ ካልኣይኪ ጽቡቕ ክኸደልካ ስኒ ዝያዳ ክትጥንቀቐሉ ኣለካ። በርኪ ክልቴኻ ትንኩፍ ኣለኻ ኮይኑ ይስምዓኒ። ከመይ እዚ ከዓነ እቲ ሓልዮት ክብል ከለኹ፣ ያ ሓልዮት ማለት ስኒ ብብዝሒ ገንዘብ ክትህባ ገለገለ ኣይኮነን፣ ወይ ዝያዳ ገለ ክትገዝኣላ ኣይኮነን። ብንኣሽቱ ነገር ምሽ ኣለካ። ሕጂ ንኣብነት እሳ እንድሕር ደገ ውዒላ ኣስቤዛ ድያ ወይ ምስ ደቃ እንዳ ሓኪም እንድሕር ውዒላ ገለ፣ በቃ እቲ ገዛ ኣፅሪኻ ኣይትፀንሕ። ንኣብነት እዚ ዓቢ ሓልዮት እዩ። ወይ ዘይሓሰባቶ መግቢ ሰሪሕኻ ትፀንሕ እስኻ። ወዲ ትኹን እምበር መግቢ ክትሰርሕ ኣለካ። በርከ ክልቴኻ ጥራይ ኢኻ ኣብቲ ገዛ ዘለኻ። ካልእ ሰብ ዝሕግዛ የለን። ፀገም የብሉን ከዓ እስኻ እንድሕር መግቢ ሰሪሕኻ። ወይ ድማ እሳ ከዓ ከምኡ፣ ኦይ፣ እዚስ ደስ ክብሎ ይኸውን ኢላ ንእሽተይ ህያብ ሒዛትልካ ትመፅእ። ወይ ካልእ መዓልቲ ካብ ስራሕ ክትመፅእ ከለኻ ትፈትዎ መግቢ ሒዛትልካ ትመፅእ። ብንኣሽቱ ነገር እዩ ዝኣክል፣ ማለት ከቢድ ነገር ኣይኮነን። ሓንቲ ሰዓት እቲኣ ገዛ እንድሕር ኣላዒልካያስ ንዓኣ ከመይ ክስምዓ እዩ? ምስ ረኣየቶ ደስ ክብላ እዩ፣ ምሽዶ? ሕጂ እዚ ንኣሽቱ ነገር እዩ ከዓ ኣገዳሲ። ኣብቲ መዓልታዊ ህይወት ክስታይ ክንብል የብልናን። ባእ እዚ ደኣ ናይ ናታ ስራሕ እዩ፣ እዚ ናተይ ስራሕ እዩ ዘይኮነስ በቃ ክትተሓላለይ ኣለካ። ከምኡ ከዓኒ እንድሕር ደቅኹም ሕጂ ንኣብነት ኪንዳጋርትን ከይዶም እቲ ናትኩም ህይወት ናይ ክልቴኹም እቲ ህይወት ናትኩም ክዕብልሎ የብሉን ይብል ኣነ። ብርከ እንታይ እዩ ኣብዚ እንድሕር እቲ ሪሌሽንሽፕ ኣለኻ በቃ ሓንሳብ እቲ መጀመርያ ኢኻ ትጥንቀቕ እምበር ደሓር ምስ ተላማመድካ ቀልጢፍካ ኢኻ ትመናኖ። እንድሕር ዘይተጠንቀቕካሉ ምምናው ብዙሕ ቀልጢፉ ኣሎ። ከመይ ኸዓ ትመናኖ? ስለ ቀጻሊ ብሓንሳብ ዝኾንካ ትመናነው ኢኻ በቃ። ኣብ ዓድና ግን ኣይርዳእካን እዩ። ሰብኣይካስ ዳርጋ ኣይትሪኦን ኢኻ ከማን፣ ማለት እሱ ቢዚ እዩ፣ እስኻ ቢዚ ኢኻ፣ በቲ ቤተሰብ ድዩ ገለ ድዩ ኩሉ ከም ካልእ ዓይነት እቲ ህይወት። ኣብዚ ግን ነንሕድሕድካ ብዙሕ ኢኻ ትራኸብ። ሽዑ እቲ ምምናው ይመጽእ፣ ምድፍፋር ከኣ ኣሎ ኣብ ገሊኡ ማለት እዩ። ብጠቕላላ እንደ ዝዛረብ ሕጂ በቃ ከምዚ ገንጨርጨር ክትብል ትጅምር፣ ፓሲቭ ኣግረሲቭ ትኸውን። በቃ ከምዚ ብዙሕ ክስታይ የብልካን ማለት እዩ። እዚኣ ከዓ ሕጂ ኣፅሚማትኒ፣ ኡፍ ዘረባ ምሽ ከምዚ ዘረባ ትፀልእ ገለ። ግን ከምኡ ክኸውን የብሉን። በርከ ብሓንሳብ ኢኻ ትነብር ዘለኻ። ብሓንሳብ እንዳነበርካ ከዓ ከምዚኦም ተምሃሮ ቬጌ ዝበሃል ዛመን ቮኒንግ ከምዚ ስቕ ኢልካ ብሓንሳብ ትነብረሉስ እስኻ ኣብቲ ስታንሳ ንሳ ኣብቲ ስታንሳ ከዓ ክትከውን ኣይትኽእልን ኢኻ። ብሓንሳብ ኢኻ ዘለኻ። ብሕልፊ እንድሕር ወሊድካስ ክልቴኻ ክትጓዓዝ ኣለካ፣ ክትተሓላለው ከ ኣለካ። እሳ ናይ ገዛ እስኻ ናይ ደገ ጥራይ ዘይኮነስ እስኻ ከዓኒ ከምቲ ናይ ቀደም ሲንግል ላይፍ ዝነበረካ ክትገብሮ ኣይትኽእልን ኢኻ። በርከ እሱ ከዓ ኣነ ሓቂ ሓይሽ እቲ ኣጓል ብቆልዓ እንድሕር ተኣሲራ ከም ቀደማ ክትወፅእ ኣይትኽእልን እያ። እዚ ፍሉጥ እዩ። ብሕልፊ ንኣሽቱ እንድሕር ኮይኖምስ ከም ድላያ ክትወፅእ ኣይትኽእልን እያ። ፔምፓስን ገለን ተሰኪማ ኣይከውን እዩ። ስለዚስ ዳርጋ ኣብ ገዛ እያ ተሕልፎ መብዛሕትኡ ግዜ ምሽዶ ብዙሕ ብመደብ ጥራይ እያ ትወፅእ ሓቀይ። እቲ ወዲ ከዓኒ እንድሕር ስራሕ ወፊሩ ኦኬ ፅቡቕ። ደሓር ግን ነቲኣ ደቁ ከማን ክሕግዛ ይግብኦ ይብል ኣነ። ብኡ ገይሩ ባራት ከምሲ ኣይኮነን ወይ ገዛ መፂኡ በሊዑ ከም ሓደ መንእሰይ መሊሱ ክወፅእ ብኡ ገይሩ ከዓ ህልም ክብል እዚ ሓዳር ኣይኮነን። ሓዳር ኣይኮነን። ኣብ ሓደ የለኻን። ሓዳር ከዓ ካበይ ቃል እዩ ዝመፅእ መስለኒ? ካብ ሓደ እዩ ዝመፅእ መስለኒ ሓዳር። ስለዚ ስኒ እስኻ ካልእ ህይወት መስሪትካ ኣለኻ ማለት እዩ። በርከ እስኻ ትመፅእ ኣለኻ፣ ትበልዕ ኣለኻ፣ ብኡ ጌርካ ከዓ ህልም ትብል ኣለኻ። ስለዚ እሳ ኸነ ከመይ ክስምዓ እዩ? እሳ ከዓኒ በቃ ሳሎን ክትሕሉ ክተምስያ እሞ ከመይ ጌርካ እንታይ ደኣ እሞ ነቲ ሓዳር ደኣ እሞ እንታይ ትርጉም ኣለዎ? ሓደ ኣይፉ በይና ክትነብር ትኽእል እያ። እሱ ኣነ ከምኡ ኮይኑ ይስምዓኒ። በርከ ክትሕልዎ ኣለካ፣ ነንሕድሕድናስ ክንተሓላለው ኣለና። ከም ዝጠዓመካ ኣይኮነን እቲ ሓዳር። ኣብ ዝጠዓመካ ገዛ ከይድካ ትበልዕ፣ ኣብ ዘይጠዓመካ ኬባብ ትበልዕ፣ ምስ ኣዕሩኽትካ ብኡ ጌርካ ኣብ ቲፒኮ ተምሲ ወይ ኣብ ዝኾነ ገለ ተምሲ፣ ባር ወይ ሺሻ ባር ከ ኣሎ ሕጂ ብዙሕ ፍቱው ዝኾነ ዘይርዳእካ፣ እሱ ይኮነን እቲ ሓዳር። ስለዚ ያ ሽዑ ኸሳ ከማን ክስልችዋ እዩ። ዋ እዚ ደኣ እንታይ እዩ? ዞቪዞ ኣይመፅን እዩ፣ ብኡ ገይሩ ናብቲ ክኸይድ እዩ። በበይንኻ ኢኻ። ሕጂ ስኒ ኣብ ሓደ ከለኻ ሽዑ ትማናነዋ ኣለኻ። እሳ ቅጭ ክመፃ እዩ፣ ሱቕ ክትብል እያ፣ ኣይትዛረቡን ኢኹም። ብኡ ጌርኩም እንዳተኾራረኻ ክትከይድ ኢኻ፣ ኣይትዛረብን ኢኻ። ብኡ ገይሩ ሽዑ እቲ ብኮ ኣብ ክልቴኻ ዘሎ እንዳበዝሐ ኮይኑ ይመፅእ ማለት እዩ። ኣነ ካብ ብዙሕ ዝሰማዕኽዎ ዝረኣኽዎ ከ ኣሎ። ያ እንታይ ደኣ ፍልልይ ኣሎ? ኩሉ ሕደ እዩ ንዓይ ዝብላኻ ሽዑ እተን ኣዋልድ ሓቀን ከዓ ሓቂ ሓይሽ። ብርከ እንታይ እሞ እንድሕር ኣብ ገዛ ኣይትሕግዘኒ ኢኻ፣ ናይ ቆልዓ ኣይትሕግዝኒ ኢኻ፣ ንመግቢ ኢልካ ጥራይ ኢኻ ትመፅእ። ኦኬ ትሰርሕ ኣለኻ፣ እቲ መሃያ ከዓ ንኩላትኩም እዩ። እስኻ ከዓ ግን ትቕመጥ ኣለኻ ኣብቲ ገዛ። መግቢ ከዓ ናይ ግድን ክልቴኹም ብሓንሳብ ክትገዝኡ ኣለኩም። ስለዚ እቲ ካልእ ግን ሓዳር ዝመስል የብሉን በሃሊት እየ። ሕጂስ ከም ዝጠዓመና ክንከውን ኣይንኽእልን ኢና። እሳ ከማን እኳ ከም ቀደማ ምስ መሓዙታ ሆይ ትብለሉ ዝነበረት ክትብል ኣይትኽእልን እያ። ነናተን ቆልዓ ሒዘን ኮኮፍ ኢለን ኣለዋ። ስለ ዘይጥዕም ነንበይኑ ዓደን ይቕመጣ ወይ ርሑቕ ስለ ዝኾነ ቆልዓ ከዓ ጎተት ሰሓቦ ገለ ስለ ስትሬስ ዝኾነ ምስ ቆልዓ ናብትን ናብትን ክትከይድ ገገዛኻ ትተርፍ። እሳ ከማን ስኒ ተገዲዳ ህይወታ ቀይራ ኣላ። እሳ ከማን ናብ መሓዙታ ከም ድላያ ክትከይድ ኣይትኽእልን እያ። ኣይትውፃእ ገለ ማለት ኣይኮነን፣ ግን ኩሉ ብዓቐኑ። እስኻ ግን ክትወፅእ ክትደሊ ከለኻ ከዓ ንዓኣ ከማን ክትሓልየላ ኣለካ። ናይ ሓልዮት እዩ ኩሉ እቲ ፋሕ ዘብሎ ዘሎ ንዓይ ዝመስለኒ መብዛሕትኡ ግዜ ፍቕሪ ይህልው ኣሎ እንዶ? ፍቕሪ እንተዘይህልወኩም ከዓ ኣብ ቆልዓን ገለን ኣይምስበፃሕኹምን መስለኒ። ግን እቲ ሓልዮት ስለ ዘየለ ግን በቃ እንታይ እሞ ደይ ማሽን ኣለዋ፣ እንታይ ስራሕ ኣሎ ድዩ ገዛኻ ኣሎ፣ ከምዚ ኣይ ናይ ስራሕ ኮይኑ ናይዛ ዓዲ ብኢዳ ድያ ክዳውንቲ ትሓፅብ። ግን ፈትኖ ፈትኖ እሞኒ ሽዑ ትሪኦ ከዓኒ፣ እሱ ከዓ ኣይኮነን እቲ ሓዳር ክትሓልየላ ኣለካ። እቲ ስራሕ እንድሕር ርኢኻዮ ከማን እንድሕር ጥዒምካ ማለት እዩ። ድሕሪ ስራሕ ኦኬ ስኻ ከማን 8 ሰዓት ሰሪሕካ ኣለኻ፣ ግን እቲአን ትኽእለን ትዕበይ ትንኣስ እንድሕር ሓጊዝካ ዓብይ ክስታይ እዩ፣ ሓገዝ እዩ። እሳ ከማን ብንእሽተይ ነገር ሽዑ ክተስተብህል እያ፣ ውይ ሓልየሎ የባኒኡ ኢልካ ቀልጢፋ ኣይትነፅገካን እያ ወይ ኣይትዝርግሖ ማለት ኣይትጭክን እያ። ከማን እንድሕር ብዙሕ ፅቡቕ ነገር ሪኣስ ክትጭክን ኣይትኽእልን እያ። ውይ ከም ገለ ክንዕርዮ ንኽእል ኢና። ብዙሕ ጌጋታት እንድሕር ኮይኑ ግን ካብ ዓቕማ ንላዕሊ እንድሕር እቲ ጌጋታት ዓብሊልዎ ኩሉ ግን ዋ እንታይ ኢልካ ኢኻ እሞ ከመይ ጌርካ ኢኻ እሞ ክትዕርዮ፣ በየን ኢኻ ክትጅምር? እቲ ጌጋታት እንድሕር ክስታይ ዘይብሉ፣ ግረንስ ዘይብሉ ኮይኑ ማለት ካብ ዓቕም ንላዕሊ እንድሕር ኮይኑ፣ ስለዚ ስኒ እቲ ኣገዳሲ ኣብዛ ዓድስ ዳርጋ ዝበለፀ ሰበይትኻ ማለት ኣዴኻ፣ ሓፍትኻ፣ መሓዛኻ ከም ኩሉ ክትኮነልካ ኢኻ ትደሊ እስኻ ምሽ? እሳ ከዓ ከምኡ፣ እሳ ከዓኒ ከም ኣቦኣ፣ ከም ዓርካ፣ ከም መሓዛኣ፣ ከም ሓዋ፣ ከም ሰብኣያ ክትከውን እያ ትደሊ። እሳ ከዓኒ ከም ሰበይትኻ ኮላስ ግን ኩሉ ናይ ኩሉ ተማልእ ማለት እዩ። ናይ ሓፍትኻ ክትማኸር ትኽእል ምስኣ፣ ናይ ኣዴኻ ተቃባጥረልካ፣ እስኻ ከዓ ከምኡ ክተቃባጥረላ ኣለካ። ብሓደ ወገን ብሓደ ሸነኽ ናተይ ንዓይ ጣዕመኒ እምበር ድሕረይ ሳዕሪ ኣይብቆል ኣይሰርሕን እዩ ኣብ ሓዳር ማለት እየ ኣነ፣ ወይ ኣብ ሪሌሽንሽፕ ከማን ሓዳር ድዩ ሪሌሽንሽፕ ተመሳሰለ እዩ። ኣነ ከምኡ ፀገም ኣሎ ይመስለኒ። ድማ ካብ ኩሉ ከዓኒ ነፃ ኮንካ ነንሕድሕድካ ምዝራብ፣ ማለት ኒ ኤርሊሽ እዚ ኦነስት ኮንካ ከምዚ ብቕንዕና ናይ ብሓቂ እቲ ብዘይ ሓሶት ማለት እዩ። ኤርሊሽ እንታይ ሓቂ ማለት እዩ። ናፅነት እንድሕር እስኻ ምሸት ምሸት ምስ ኣዕሩኽትኻ ክትፃወት እንድሕር ደሊኻ ንዓኣ ከማን ክትሓስበላ ኣለካ። እስከ እስኺ ባኺዲ ሎም ምሸት ምስ መሓዙትኪ ተይትቋፀሪ ዓርቢ ምሸት ወይ ቀዳም ምሸት ኣነ ከዓ ቆለውዕ ክሕዞም እየ፣ እስኺ ከዓ እስከ ኺዲ ናብ ከተማ ኣነ ጥራይ ድየ ዝኸይድ ኢልካ እስኻ ባዕልኻ ሓሲብካ ክትሰዳ ኣለካ። መታ ንሳ ከማን ፍሬሽ ኮይና ክትመፅእ። በርከ እንድሕር ቀፃሊ ብገዛ ጥራይ ተዓብሊላ ኣብ ገዛ ጥራይ ዓፂኻያ እንታይ እያ ትኸውን? እዚ ዓዲ ንባዕሉ ይፀቕጣ ኣሎ፣ እቲ መንፈስ ናይቲ ዓዲ። ከምኡ ከዓኒ እንታይ በቃ ጭንቀት ዓይነት ይገብረላ። ዋይ እንታይ እዚ ሓዳር ማለት ድዩ? በይነይ የሕልፎ ኣለኹ እቲ ግዜ፣ ሰብኣይ ከዓ ንደገ ደገ ይብል ኣሎ፣ በይነይ እየ ዘለኹ። እዚ ደኣ እንታይ ፈሊኒ ካብቲ ሰብኣይ ዘይብለን ኣንስቲ እያ ትብል። ማለት ሓቂ ከዓ እኒኦ፣ እንድሕር ደገ ደገ ትብል ኮይንካ ኮንትሮል ክትገብረካ ደልያ ዘይኮነትኒ እሳ ከዓ ኣበይ ኣላ? እስኻ ክትፃወት ከለኻ ክንደይ ሓንጎልካ ፍሬሽ ኮይንካ ትምለስ ኣለኻ። በቲ ከዓ መግቢ ቅሩብ ይፀንሓካ ኣሎ፣ በቲ ከዓ ክዳውንትኻ ኩሉ ተሓፃፂቡ ይፀንሓካ ኣሎ። በቃ ከም ንጉስ ትነብር ኣለኻ ብሓፂሩ እስኻ። እሳ ከዓ እንታይ ዓይነት ህይወት ኣለዋ? ማሽን መሕፀቢ ይሃልዋ እምበር እቲ ካልእ ኸን እንታይ ደኣ እንታይ ክተስተማቕር ኣለዋ? ምስ መሓዙታ ኣይትራኸብን እያ ዘላ፣ ምሳኻ ኣይትራኸብን እያ ዘላ ደገ ደገ ስለ ትብል ዘለኻ። ስለዚ ስኒ ሓቂ ሓይሽ እንድዒ፣ ኣብ ዓድና ሓቂ ሓይሽ እንዳስዋ ድዮም እንዳገለ እንድሕር ከይዶም ድሕሪ ስራሕ ከማን ብዙሕ ኣይርድአኒ። ስለምንታይ? እቲ ማሕበራዊ ህይወት ኣሎ፣ እኹል ኣጎረባብቲ ብሩኻት ኣለዋ፣ ጥቓኻ ዘለዋ ዝመፃኻ ትኸደን ኣይርድኣካን እዩ። ሰብኣይካ ኣሎ ድዩ የለን ከማን ብዙሕ ኣይርድኣካን እዩ። ኣብዚ ዓዲ ግን ኣገዳሲ እዩ። እስኻ ከማን ከም እንቋቑሖ ክትሕዝ ኣለካ፣ እሳ ከዓ ከምኡ፣ እሳ ከዓ ከምኡ ክትሓልየልካ ኣለዋ። እቲ ሓልዮት ከዓ በቃ ዝነኣሽቱ ነገር እዩ ዝጅምር ማለት እዩ። እዚ ከዓ ስኒ ሲምፕል እዩ እንድሕር ሓሲበሉ። ዋ ኪዲ እስኺ ከዓ ኣነ ቆለውዕ ክሕዞም እየ፣ እስኺ ከዓ ተዘናግዒ፣ እስኺ ከዓ ፍሬሽ ኮይንኪ ምፂ ክትብላ ስኒ እንታይ እሞኒ ወላ ሓደ ክስታይ ኣይውድኣልካን እዩ። ድሓር ጨሪሻ እንድሕር ውፃእ ለይላትካ ዝገደደ እዩ ንዓኻ ዓብ ብኮ እዩ፣ ብዙሕ እዩ ዝጎድለካ። እዚ ግን ኣይሓስብዎን እዮም እትዮም ኣወዳት፣ ከሎ ገና ኣይርእይዎን እዮም፣ ኣይሓስብዎን እዮም። ካብ ኩሉ ከዓኒ ኣገዳሲ ዝብሎ ኣነ እንታይ እዩ፣ እሳ ምስ መሓዙታ እስኻ ምስ ኣዕሩኽትኻ ጥራይ ዘይኮነ ቀፃሊ ከዓ ናትካ ናይ ክልቴኻ ጥራይ ግዜ፣ በቃ ናይ ክልቴኻ ግዜ ከም ናይ ቀደም ፍቑራት፣ ከማን ደቅኹም ካልእ ሰብ እንድሕር ሒዝልኩም ዝበለፀ እንድሕር ተኻኢሉ ናይ ምሸት እንድሕር ኮይኑ፣ ግን እንተዘይኮነ ከማን እቲኣ ናይ ንግሆ እሳቶም ኪንዳጋርትን ከለዉ ወይ ትምህርቲ ከለዉ ኣብ ውሱን ግዜ ናይ ክልቴኹም ግዜ ከምዚ ብፕሮግራም ጌርኩም ወረቃቕቲ ምስላጥ ድዩ ገለ ድዩ ዝኾነ ስራሕ ዘይብሉ በቃ ናይ ክልቴና ግዜ ኢልኩም ቡና ቤት ዲኹም ትኸዱ ብሓንሳብ፣ ወይ ድማ ኣብ ገዛ ኮይንኩም ዲኹም፣ በቃ እዚኣ ናይ ክልቴና ግዜ እያ፣ ከመይ ኣለና፣ እንታይ ኣሎ ኢልካ ብዛዕባ እቲ ዘሎ ኣብቲ ገዛ ከምዚ ኮፍ ኢልካ ክትዕልል ብዛዕባ ኩሉ ንዓኣ ዝርብሻ ዘሎ ድዩ ወይ ዘተሓሳስባ ዘሎ ድዩ፣ ናይ ስድራ ቤታ ድዩ፣ ናታ ድዩ፣ ወይ ናይ ህይወትኩም፣ ናይ ክልቴኹም፣ ናይ ደቃ ድዩ፣ ናይ ደቅኹም ድዩ፣ ብሓንሳብ ኮንካ እቲ ግዜ ክተሕልፎ ከዓ ኣገዳሲ ይብሎ። ብርካ ኣብ ናይ ሓበሻ እንታይ ኣሎ? በቃ ከምዚ ዳርጋ ከምዚ ስቱደንትስ ብሓንሳብ ዝነብሩ፣ ከምኡ እዩ እቲ ሓዳር። ዳርጋ በቃ ደገ ደገ እዩ እቲ ወዲ፣ ደገ ደገ። እሱ ከዓ እቲ ሰበይቲ ከዓ ኣብ ገዛ። ግን ከመይ ጌርካ ኢኻ፣ ከመይ ገይሩ እዩ ከሞ ሕጉስ፣ ጽቡቕ ክስምዓካ ንዓኻ? እሱ በቃ ኣብቲ ንዕኡ ዝጠዓሞ ጥራይ ክመጽእ ከሎ፣ ኣብ ሓዳር ዲኻ ወይ ከምዚ ሪሌሽንሽፕ እንድሕር ኣለካ ስኒ፣ እንታይ ደኣ እሞ ነቲ ትርጉም ናይ ሪሌሽንሽፕ እንድሕር ግዜ ዘይብልካ ኮይኑ ነንሕድካ ኢህም ኢህም ክትበሃሃል፣ እንድሕር ከምኡ ዘይትበሃል ኮንካ ከዓ እንዳ ከምዚ እንታይ ፍሬምድ እንዳኾንካ ኢኻ ትኸይድ፣ ከምዚ ኣይትፋለጥን ኢኻ። ምስቲ ግዜ ሽዑ እቲ ናትካ ባህሪ ከማን እንዳተፈላለየ፣ እሳ ሕጂ ሽዑ ምናልባት ምሸት ምሸት ኣብ ኢንተርኔት ገለ መጽናዕቲ ጀሚራ ትህሉ ወይ ዝኾነ ካልእ፣ እስኻ ከዓ ምስ ዕሩኽትኻ ኣብ ካልእ ዓለም ኣለኻ። ሽዑ ናይ ክልቴኻ ዓለም ቶታሊ ይፈላለ እዩ። ከምቲ ቅድሚ 3 4 ዓመት ትፈልጣ ዝነበርካ ኮይና ኣይትጸንሓካን እያ። ብርካ ምስኣ ግዜ ትሕልፍን ኢኻ ዘለኻ። ምስኣ ጥቓ ወይ ጥቓኣ ኢኻ እምበር ትነብር ዘለኻ። እቲ ህይወት ብሓንሳብ ኣይኮነን ብሓጺሩ። ስለዚስ ኣይርድኣካን እዩ። ሽዑ ንዓኻ ከማን ደገ ደገ እንድሕር ትብል ኮንካ ከማን ክሳብ ክንደይ ሓሪቓ ከም ዘላ፣ ሓሪራ ከም ዘላ ብውሽጣ ኣይርድኣካን እዩ። ብሕልፊ ሱቕ ትብል እንድሕር ኮይና፣ እሱ ከዓ ኣሎ ማለት እዩ። ገሊአን ኣዋልድ ከዓ ሱቕ እየን ዝብላ መሳኪን፣ ብውሽጠን ይሓራ ኣይዛረባን፣ መታን ባእሲ ከይመጽእ ገለ። ሓደ መዓልቲ ግን ኣላ፣ ቶክ ትብለላ ኣላ። እስኻ ግን ክተለልዮ ከዓ ኣይትኽእልን ኢኻ። ደገ ደገ እንድሕር ትብል ኮንካ እቲኣ ግዜ ኣብ ሰሙን ሓደ ግዜ ድያ፣ ብውሕዱ ሓደ ግዜ ከማን፣ ብውሕዱ እዚ ከማን ናትኩም ብዘይ ቆለውዕ፣ ቆለውዕ እንድሕር ኣለኩም ከማን ብዘይ ቆለውዕ ናይ ክልቴኹም ጥራይ ግዜ። በርከቲኦም ቆለውዕ እንድሕር ኣለዉ ከማን ኣይርድኣካን እዩ። ዋጭ ዋጭ ዶ ገለ ዶ፣ ሓንጎልካ ይማቐል እዩ። ናይ ክልቴኹም ጥራይ ግዜ ከመይ እንተጌርና? እቲ ሓዳር ማለት ፕሮጀክት ማለት እኳ እዩ፣ ንባዕሉ ፕሮጀክት እዩ። ማለት ክልቴኹም ከዓ ከም ሓደ ቲም ኢኹም። ቲም ማለት ክልተ ብሓንሳብ ትሰርሕዎ፣ ክልቴኹም ስኒ ትምስርትዎ ማለት እዩ። እቲ ሓዳር እንታይ ዝበሃል፣ ያ፣ ኣውፍባውን ትገብርዎ ያ። ሕጂ እንታይ ማለት እዩ? እቲ ክልቴኻ እንድሕር ኣብ ገግዚኡ ተሰማሚዕኻ። ሕጂ ኣለዉ ኣነ ዝፈልጦም ጀርመናውያን ብዙሓት፣ ብስራሕ ድዩ ብገለ፣ ሕጂ ንኣብነት ሓላፊ ናይቲ ስራሕና ሓደ፣ በቃ ካብ ቀደሙ፣ ካብ ቀደሙ፣ ካብ ዝላለዩ ኣትሒዞም፣ መዓስ እዩ? ሶኒ ሰሉስ፣ ረቡዕ ረቡዕ እንዳ ሓደ ጥልያን ይኸዱ። ረቡዕ ረቡዕ ካብ ቀደም ኣትሒዞም ሓንቲ ረቡዕ ኣየሕልፉን እዮም። እቲኣ ረቡዕ እንድሕር ዘይከዱ ከዓ ኣብ ካልእ መዓልቲ ይገብርዋ። እቲኣ ረቡዕ እዮም ግን ዝደልዩ ንሳቶም። ካብ ቀደሞም ከም ትራዲሽን ማለት እዩ። እንዳ ሓደ ፍሉጥ ጥልያን፣ ጥቓ ገዛውቶም ዘሎ፣ ምስ ወለዱ፣ ሕጂ እኳ ደቆም ጎቢዞም እዮም፣ ግን ቀደም ከማን፣ እሳቶም ኦኬ ሃብታማት እዮም፣ ቆልዓ ደቆም ዝሕዙሎም ኣለዎም ገለ መለ፣ ኩሉ ግዜ ምስ ቤቢሲታ ገለ ዓብዮም ኣብ ቀጻሊ ኣብ ገዛ ሰራሕተኛ ኣለዎም። ግን ከምኡ ናይ ሃብታማት ጥራይ ኣይኮነን ከምኡ ኣካይዳ። እንድሕር ኦርጋናይዝ ጌርካዮ ከማን እኳ፣ ሕጂ ንኣብነት ደቅኻ ምስ ደቂ መሓዙትካ ካብ ውሱን ዕድመስ ቁሩብ ሰዓታት መሓዛኣ ክትሕዘላ ትኽእል እያ። ካልእ መዓልቲ ከዓ ነቲኦም እንዳ መሓዛኹም እስኹም ትሕዙሎም፣ እሳ ከዓ እቲኣ መሓዛኣ ከዓ ምስ ሰብኣያ ትወፅእ። ከምኡ ቀዳም ወይ ቀዳም እንድሕር ጌርካዮ፣ ቀዳም ምሸት፣ ቀዳም ከማን እቲኦም ቆለዋ ኣብ ሓደ ገዛ ክሓድሩ ይኽእሉ እዮም፣ ካብ ውሱን ዕድመ። እንድሕር ኦርጋናይዝ ጌርካዮ፣ ከምኡ ከማን ዝገብሩ ጸዓዱ ይፈልጥ እየ። ስለምንታይ? እንድሕር ከምኡ ዘይገበርካዮ፣ ፕላን እንድሕር ዘየውጻእካሉ ነቲ ሓዳርካ፣ እንዳተፈላለኻ ኢኻ ትመጽእ፣ ኣይርድኣካን እዩ ከዓኒ። ሽዑ ቅጭ እንዳመጻካ፣ እሳ ከዓ እንዳሓረቐት፣ እቲ ባህልና ከዓ ዘረባ ስለ ዘየፍቅድ ትውሕጦ። ሽዑ ግን በቃ ሕጉስቲ ግን ኣይኮነትን። እቲ ንዓኣ ዝርብሻ እንድሕር ዘይተዛረብኩም ከዓ ክትፈልጡ ይትኽእሉን ኢኹም። እንታይ እዩ ዝርብሸኪ ዘሎ? ወይ ከመይ ኣለኺ? ከመይ ኣላስ እሳ ምሳኻ እንዳተቐመጠት ዝያዳ ምስ ኣዕሩኽትኻ ስለ ትሕልፍ ዘለኻ ግዜ ናይ ኣዕሩኽትኻ ኢኻ ዝያዳ ትፈልጥ። ናይ ሰበይትኻ ግን ኣይትፈልጦን ኢኻ። እሳ እንታይ ኣላ? ከመይ ኣላ? እንታይ እዩ ዘተሓሳስባ ዘሎ ኣብዚ እዋን እዚ? እንታይ ይርብሻ ይህሉ ኢልካ ኣይትመራመርን ኢኻ ዘለኻ። ስለዚ እንታይ ኢኻ ትኸውን? ሽዑ ዝያዳ ንኣዕሩኽትኻ ኢኻ እንዳተላለኻ ትኸይድ። ምስኦም ናቶም ህይወት፣ ምስኦም እንዳተሰማማዕኻ ኢኻ ትኸይድ። እሳ ከዓኒ ከም ሓደ ዘይትፈልጣ፣ እሳ ከማን ክትቅየረካ እያ። ምስቲ ግዜ ኩላትና ሓደ ዘሎ ኣብ ዝኾነ ሰብ፣ ነናትካ ባህሪ ኣሎ ምሽ፣ ግን ምስቲ ግዜ ከማን ባህርና ቀስ ኢሉ ይቅየር እዩ፣ ይቅየር እዩ። እንዳዓበና ክንመጽእ ከለና ይቅየር እዩ። እስኻ ግን ኣይትፈልጣን ኢኻ። በቃ ነቲኣ መግቢ ክትበልዕ ኢኻ ዘለኻ ኣብ ገዛ፣ ነቲኦም ቆልዑ ከዓ ቁሩብ ተጻውቶም፣ ምስቲ ዋጭዋጭ ወላ ሓደ ኣይርዳእካን እዩ ዘሎ። ኣብ ምንታይ ዓለም ኣላ፣ እንታይ ጭንቀት ኣለዋ፣ እንታይ ስትረስ ይገብረላ ኣሎ፣ እንታይ የሕጉሳ ኣሎ ኣይትፈልጦን ኢኻ። በቃ ማለት ነናትካ ህይወት ኢኻ መስሪትካ። ኣብ ሓደ ገዛ ከለኻ ነናትካ ህይወት ኣለካ ማለት እዩ ብሓጺሩ። እዚ ብሓንሳብ ንሽሙ ምንባር እምበር ከምዚ ቬጌ ዓይነት እዩ። በቃ ኣነ ቬጌ እየ ዝብሎ። እዚ ከዓ ሓዳር ኣይኮነን ንዓይ። ኣይሕጉሰካን እዩ። ሓቂ ሓይሽ፣ ያ፣ እሞ ምስ ኣዕሩኽቱ ሓዳር ይግበር። ምስ ኣዕሩኽቱ ከዓ ኣነ ሓዳር ገይሩ ዘሎ ድሮ ከይተረድኦ ድዩ ተረዲእዎ ድዩ? ከምቲ ናይ ዓድና፣ ኣብ ዓድና ኣለዉ ከምኡ ዝገብሩ፣ በቃ ቀጻሊ ዳርጋ ምሸት ጥራይ ገዛ ይኣትዉ ደንጉዮም ገለ። ኣብኡ ግን ኣይርድኣካን እዩ። ከምዚ ዝበልኩኹም ብኸምኡ እዩ ኣብኡ ዝሰርሕ። ብዘይ ብኡ ከዓ እቲአን ኣንስቲ ኣማራጭ ከዓ የብለን። ኣበየን እሞ ክኣትዋ ብዘይ ሰብኣየን? ሓዳር እንድሕር በቲነን ትፈልጥዎ ኢኹም እቲ ክስታይ ነው። ከም ናይ እዚ ዓዲ ይኮነን። ኣብዚ ዓዲ ትፈልጥዎ ኢኹም ቀሊል ከም ዝኾነ። እቲ ሓዳር በቲንካ ካልእ ህይወትካ ክትሰርዕ ስኒ መንግስቲ ኣሎ ዶ ገለ ዶ፣ እሱ ከዓ ምትእምማን ከም ዘለዎ እንቲአን ኣዋልድ ስለ ትፈልጡ፣ ጽቡቕ ኣይኮነን። ንስኻትኩም ከማን ሸለል ክትብልዎ የብልኩምን። እቲ ኣጓል ከዓ መጀመርያ ክተጠንቅቐኩም ኮላ ሲሪየስ ክትወስድዎ ኣለኩም። እንታይ ኣለዎም ኣወዳት ከዓ ቅጭ ዘምጻለይ ንዓይ ሓቂ ሓይ ሶሪ፣ ክስታይ ክሪቲክ ከይትመስለኩም፣ ኣዋልድ ከማን ይህልወን እዩ። ግን ብሕልፊ ኣብ ከምዚ ገለ ምሽ ትነግሮም፣ መኣስ ደኣ ንሕና ደኣ እሞ ግዜ ንረክብ ገለ ትብሎ ምሽ፣ ዋይ እስኺ ከዓኒ፣ ዋ፣ ምሽ ብኣሞ ሕጂ ምሽ ኣብዚ ጸኒሐ ገለ፣ ዋ፣ ከምዚ ምሽ ኣለካ፣ ዋ፣ ኣነ ጥራይ ድየ እቲ ግዜ ብሓንሳብ ምሕላፍ ዘድልዮ? ከመይ ማለት እዩ? ኣይርድኣካን እዩ። ሽዑ እስኻ ምስ ነብስኻ ትጠራጠር ማለት እዩ። ኣነ ድየ ዝጋገይ ዘለኹ? እሱ ጽቡቕ ኣይኮነን። ሽዑ ወይ ገለ መሊስካ ካልእ፣ ገለ እንድሕር ደጊምካ፣ ኣኺ እዚ ንዓኺ ጥራይ ከምኡ መሲልኪ ኸኣ ይብሉኻ። ከምዚ እስኻ ጽሉል፣ እስኻ ዘይጥዑይ። እዚኣ ኸኣ ከምኣ ኸኣ ብጣዕሚ እያ ተሕርቐካ። ንኹላትና ኣዋልድ እያ ተሕርቐና። እዚኣ ፍለጥዋ። ንኹሉ ሰብ፣ ኣኽ፣ ናይ፣ እዚስ፣ ከምኡ ተረዲእኪ ኣሎ፣ ብጌጋ ተረዲእኪ ኣሎ ወይ መሲልኪ ኣሎ። ኣኽ፣ እስኺ ኸኣ ሕጂ ጀሚርኪ ገለ ዓይነት ከምዚ ምሽ ኣለኩም፣ ከምዚ ጥዕይቲ የለኽን ዓይነት ነው። ከምዚ ከይትርድኦም እንዲዮም እንድዒ ስለምንታይ ግን እዚኣ ብዙሕ ኢኻ ትሰምዓ። ኣብ ካልኦት ከማን፣ ቲፒካል መከላኸሊ ናቶም እንድያ። ግን፣ ከምዚ እቲ ኣጓል ከምኡ ኢላ ኣይትዕሹን እያ እሳ ማለት፣ ሸለል ኣይትብለኩም እያ። ኣብዛ ዓዲ ኩሉ ግዜ እቲ ሪሌሽንሽፕ ኣብ መርመራ እዩ ዘሎ። በቃ ነንሕድሕድካ እንድሕር ዘይተኸባበርካ፣ ዘይተሓላለኻ፣ ማለት ስኒ እቲ ሕጉስ ህይወት እንድሕር ክትምስርት ዘይከኣልካ ምስኣ ህይወት ኣይኮነን። ብሓጺሩ ቅያር ስኒ ኣይተምጻላን ኣለኻ። ዝያዳ ከማን ትሕርቃ ኣለኻ። መሊስ እንድሕር እስኻ ምፍልላይ እኳ ከማን ሓደ ክስታይ ምፍላጥካ እዩ። ናትካ በቃ የለን። ከምዚ ግን ኣለኻ ግን የለኻን ከኣ። እሱ እዩ ከኣ ዘሕርቐካ። ምሽ ኣለካ ኣለኻ ግን የለኻን ከኣ። ብርከብ ምስ ኣይኮንካን ግዜ ተሕልፎ ብብዝሒ ናብ ደገ ደገ ዶ ገለ፣ ኣይትሰምዕን ኢኻ። ወይ እንተመጺኻ ከኣ ቴሌቪዥን ጥራይ ስፖርት በይንኻ ክትርኢ ትደሊ፣ ወይ ፖለቲካ ጥራይ ክትርኢ ትደሊ፣ ወይ ሙዚቃ ገሊኦም ከኣ፣ ወይ ድማ እዚ ዝኾነ ጸወታ ብሞባይል ክትገብር ትኽእል ከም ሓደ መንእሰይ። ሃሎ፣ እንታይ ደኣ እሞ፣ እቲ ሓዳር ደኣ እሞ እንታይ እዩ? እንድሕር ምስ ሞባይል፣ ምስ ቴሌቪዥን፣ ምስ ኣዕሩኽትኻ፣ ምስ ስፖርት፣ ምስ ፖለቲካ ጥራይ እንድሕር ኮይኑስ፣ ናይ ክልቴኹም ግዜስ የለን ማለት እዩ። ኣብ ካልእ ኢኻ ዘለኻ ሓንጎልካን ቀልብኻን። ስለዚ ስኒ ከመይ ገይሩ እዩ ደኣ፣ ከመይ ገይራ እያ ክተስተማቕሮ? ሓዳር እኳኒ፣ የዕሩኽትኻ ክመጹ ከለዉ ቡና ቤት ጌርካ ዶ ገለ ዶ ግብጃ ንኣዕሩኽትኻ ዶ ንኻልኦት ዶ ገለ ኣይኮነን ሓዳር። ሓዳር ማለት ናይ ክልቴኻ እዩ። ናይ ክስታይ ኣይኮነን፣ ናይ እንታይ ዝበሃል፣ ጀምዓ ዲኹም ትብሎ? ጀምዓ ኣይኮነን እያ። ስለዚ ስኒ፣ እቲ ሓዳር ክልቴኻ ክትጥንቀቐሉ ኣለካ። ስለዚ ስኒ፣ እዚኦም ጸዓዱ ኸኣ ብዘይ ምኽንያት ኣይኮኑን ከምኡ ዝገብሩ። ኤቭሪ ዊክ ብውሕዱ ሓደ መዓልቲ እዮም ብውሕዱ። እቲ ዝበለጸ ግን ክልተ ግዜ፣ ሰለስተ ግዜ ገለ እዩ ኣብ ሰሙን እንተተኻኢሉ። ግን ብውሕዱ እቲ ሓንቲ ግዜ ግን ክትተርፍ የብላን። ከምዚ ዝበልኩም ናይ በይንኻ ግን፣ ኣዕሩኽትኻ መጺኦም ምስኣ ውዒልካ ምስኣ ኣምሲኻ ማለት ኣይኮነን። ምስኣ እንድሕር ሙሉእ መዓልቲ ውዒልካ ድሕሪኡ ምስ ኣዕሩኽትኻ ከኣ መሊስካ ወጺኻስ ንዓኣ ከኣ ኩሉ ስራሕ ሓዲግካላ ቅድሚኡ ንኹላቶም ቀሪባትሎም ደሓር ከኣ ሓርኮትኮት ክትብል እያ። ንዓኣ ስራሕ ጥራይ እዩ ኩሉ፣ ኩሉ፣ ኩሉ። ስለዚ ስኒ፣ እስኻትኩም ተዘናጊዕኹም፣ በሊዕኹም፣ ሰቲኹም፣ ገለ ኩሉ። እሳ ግን እንታይ ክስምዓ እዩ? እዚስ፣ ሰራሕተኛ፣ በቃ ሰራሕተኛ ኣብ ከምኡ፣ እንታይ እንድዒ፣ ኣይ፣ እንታይ ኣምሲለ ክትብል እያ ውዒላ ሓዲራ። እዚ ኸኣ ፍሉጥ እዩ። ስለዚ ኣነ እንድዒ እዚአን ክብለን ይደሊ ማለት እዩ። በርከ እዚ ከዓ ኣነ መስለኒ ብክልቲኡ ወገን እዩ። እቲኣ ሰበይቲ እቲ ወዲ ከማን ልክዕ ከምኡ እዩ ዝደሊ። እንድሕር፣ ኦኬ፣ ወዲ ደገ ደገ እዩ ዝፈቱ ደሓን፣ ግን መብዛሕቶም ኩሎም ኣይኮኑን ከማን። ግን ኣብ ገዛ እንድሕር ኣለኻ ከማን ምስኣ ክትሕልፎ ኣለካ እምበር ምስ ስፖርት፣ ፖለቲካ ዶ ገለ ዶ ገለ ዶ እሱ ከማን ግዜ ምስኣ ኣይትሕልፎን ኢኻ ዘለኻ። ስለዚ ምትሕልላው ካብ ኣብ ዓድና ኣብዚ ዓዲ ዝያዳ ኣገዳሲ እዩ። ኣክቲቪቲ ምስ ደቅኹም ኮንኩም ኣብ ሓንሳብ ኣክቲቪቲ ክትገብሩ። በርከ እንድሕር ወሊድካስኒ፣ እስኻ ምስኦም ከማን በይንኻ ምስ ናይ ባባ ግዜ ክትህቦም ኣገዳሲ እዩ። በርከ ቆለውዕ ብሕልፊ ኣብዚ ዓዲ እዚ ኣገዳሲ ምስ ኣቦኦም ምስ ኣዲኦም ጽቡቕ ግዜ ከሕልፉ ብንእሽቶኦም ከለዉ ደሓር እዮም። እሱ ከዓ የበርትዖም እዩ። እንድሕር ስቕ ኢሎም ሙሉ መዓልቲ ብቴሌቪዥን ይውዕሉ ኮይኖም፣ እሳ ከዓ ኣብ ክሽነ ትውዕል ኮይና፣ እስኻ ከዓ ኣብ ቲፒኮ ትውዕል ኮይንካ፣ በቃ ኩላትኩም ሕጉሳት የለኹም። እቲኦም ቆለውዕ ሕጉሳት የለውን፣ በይኖም ምስ ቴሌቪዥን፣ እሳ ስራሕ መስክነይቲ፣ እስኻ ከዓ በቃ ድላይካ ትገብር ኣለኻ። ንሕጂ ሕጉስ ኣለኻ፣ ንጽባሕ ግን ሕጉስ ኣይለኻን። በርከ እሳ እንድሕር በዚሕዋ ቻው ክትብለካ እያ። ፍሉጥ እዩ እዚ፣ ኩሉ ሕደ እዩ ንዓይ። በይነይ እየ ዘዕብዮም ዘለኹ እያ ትብል። እሱ እቲ ንሪኦ ዘለና። እንድሕር ሓቀይ ኮይነ፣ እንድሕር ተጋግየ ታሕቲ ጸሓፉለይ። ስለዚ ንደቅኹም ከማን ንበይንኹም ግዜ፣ እሳ ከማን ኩሉ ግዜ እሳ ጥራይ ኣይኮነትን ሪስፖንሲቢሊቲ ናይ ደቃ ዘለዋ። ናይ ወረቃቅቶም ክትፈልጥ ኣለካ፣ ናይ ሕክምናኦም ክትፈልጥ ኣለካ። ብዙሕ ግዜ እንታይ ንርኢ፣ ወይ እቲኣ ሰበይቲ ጥራይ ትሕዞ ከምኡ ወረቃቅቲ፣ ኣብ ገሊኦም ከዓ እቲ ሰብኣይ ጥራይ ይሕዞ። እዚ ከማን ዓቢ ጌጋ እዩ። ጽባሕ ንኮ እሳ እንድሕር ገለ ክልቴኹም ክትፈልጥዎ ኣለኩም። ናይ ደቅኹም ብሕልፊ ናይቲ ወረቃቅቲ ናይቲ ገዛ ክልቴኻ ክትፈልጦ ኣለካ። ሰበይትኻ እንድሕር ዘይትፈልጦ ኮይና ከዓ ክትምህር ኣለካ። ገሊኦም ከዓ ፈሊጦም እሳቶም ጥራይ እሱ ኢታት ይሕዝዎ። ከምዚ ምሽ ኣለኩም መታን፣ I don't know፣ እንድዒ ከምዚ እሳ ኣየድልያን እዩ፣ ደሓን ኣነ ኣለኹ፣ ኣነ እየ መነጃ ናይዚ ገዛ ዓይነት። እዚ ከማን ጽቡቕ ኣይብሎን እየ። እሳ ከማን ክትነቅሕ ኣለዋ። ጽባሕ ንኮ እስኻ እንድሕር ከም ገለ ዘየለኻ እንታይ እያ ክትገብር? ናይ ኩሉ ክትፈልጥ ኣለዋ። እሱ፣ ኣብ ገሊኡ ከዓ እቲአን ኣዋልድ ኩሉ ይሕዝኦ። በቃ ከም ኣቦን ኣደን ኩሉ ጓል ዝሽፍንኦ ከዓ ኣለዋ። እዚ ከማን ጌጋ እዩ። ስለዚ ክልቲኡ እቲ ኣብቲ ገዛ ዘሎ ናይ ወረቃቅቲ፣ ናይ ማኪና ድዩ፣ ናይ ገለ ድዩ፣ ክልቴኹም ነፃ ኮይንኩም ፍሉጥ ክኸውን ኣለዎ። እሳ ክትፈልጥ ኣለዋ፣ እሱ ክፈልጥ ኣለዎ። ናይ ደቅኹም ብሕልፊ ከዓኒ፣ ከምኡ ከዓኒ እቲ ንመጻኢ ዘለኩም ዕላማታት ከዓ ናይ ክልቴኹም ክትዛረብሉ ኣለኩም። ስቕ ኢልካ ህይወትስኒ ከምዚ ጀስት ወሊድካ እስኻ ትሰርሕ ኣለኻ፣ እሳ ደቃ ትሕዝ ኣላ፣ እስኻ ከዓ ብኡ ናይ ምሸት ትወፅእ ኣለኻ። እሱ ኣይኮነን። ዕላማ ናይ ክልቴኹም የድልየኩም እዩ። ዕላማ እንድሕር ኣለካ ከዓ መገድኻ ክትጸርግ ትኽእል ኢኻ። ናይ ክልቴኹም ምሽ ኣለኩም ይንኣስ ይዕበይ። ናይ ደቅኹም ዲኹም እንታይ ዓይነት ኣበይ ክተምህርዎም፣ ዝኾነ ስፖርት ዲኹም ትእትውዎም፣ ይንኣስ ይዕበይ ስኒ እቲ ዕላማታት ኣብ ናይ ደቅኹም ድዩ፣ ኣብ ናይ ውልቂ ህይወትኩም ድዩ፣ ኣብ ናይ ክልቴኹም ህይወት ድዩ፣ ጽባሕ ንኮ ገዛ ዲኹም ካብ ብሕጂ ክተቐምጡ ትደልዩ፣ ገዛ ክትገዝኡ ዲኹም ትደልዩ፣ ይከኣል እዩ ከዓ ኩሉ። ብሓንሳብ እንድሕር ኮንካ ብሕልፊ ይከኣል እዩ። ሕጂ እሳ ገና ኣብ ገዛ ኣላ፣ ቋንቋ ትመሃር ትህሉ፣ ጽንሕ ኢላ ስራሕ ክትጅምር ትኸውን እያ። ናይ ማኪና እሳ ድያ ናይ ማኪና ትመሃር፣ እስኻ ዲኻ ናይ ማኪና ትመሃር፣ ኩሉ፣ ዝኾነ ስኒ ዕላማ ክትሰርዑ ኣለኩም። ናይ ክልቴኹም ነቲ ገዛ ዘማሕሾ። ስቕ ኢልካ ክስታይ ኣይኮነን፣ ኔም ኣይናንዳ ስቕ ኢልካ ጥቓን ንጥቓን ምንባር ኣይኮነን እቲ ህይወት ክብለኩም ይደሊ። ኣነ ካባኹም ፈሊጠ ዘይኮንኩስ፣ ግን ብዙሕ ግዜ ስለ ዝሪኦ እዚኢታት ወይ ብዓይነቱ ሰባት ከማን ከምዚ እንድዩ፣ ከምዚ እንድዩ ስለ ዝብሉኻ ወይ በቃ ኣብ ህይወትካ ከማን ስለ ትሪኦ፣ ስለዚ ደስ ኣይብልን እዩ ንደቅኹም። እንድዒ፣ እቲ ገንዘብና ናበይና ክነዋፍሮ፣ እንታይ እንተ ጌርና ይሓይሽ ኢልኩም ዝኾነ ነገር እንድዒ ብዙሕ ቶፒክስ እንድዩ ዘሎ። ምስኡ ግን ከኣ ንጽቡቕ ግዜ ከኣ ኣክቲቪቲ ክትሕልፉ ኣለኩም። እስኻ ምስ ኣዕሩኽትኻ እሳ በይና ኣብ ገዛ ጥራይ ዘይኮነስ ኣክቲቪቲ ምስ ኣዕሩኽትኹም ካልኦት ደቂ ቆለውዕ ዘለዎም ድዮም ወይ በይንኹም ከም ፍቑራት ወይ ምስ ደቅኹም በይንኹም 10 ግዜ ቆለውዕ እንድሕር ኣለኩም በይንኹም ኣይከውን እዩ። ኣብዚ ኣዝማድ ዝሕዘልኩም ገለ እንድሕር ዘየለዉ ሰብ ናትኩም ትብልዎ ሰብ፣ ወይ መሓዙት እንድሕር ናትኩም ትብልዎም ክሕዘልኩም ዘየለዉ እንድሕር ዘየለዉ ትርእይዎ ኣለኹ። ኣብ ኩሉ ዓዲ ኢና ፋሕፋሕ ኢልና ዘለና። ናትና ሰባት ስኒ ኩሉ ግዜ ኣብ ጥቓና የለውን፣ ኣብ ርሑቕ ዓዲ ከማን ይርከቡ ሰብና ትብሎ ማለት እዩ። ስለዚ፣ በቃ ናበይና ክንገይሽ ብሓንሳብ ኣብ ዓመት ስኒ ብውሕዱ ሓንሳብ ክልተ ሰለስተ ግዜ እንድሕር ገይሽኩም ኣገዳሲ ይብሎ። ክልተ ሰለስተ እኳ ኣብ ክንደየናይ ግን ብሓንሳብ ኣብ ዝኾነ ጽቡቕ ቦታ ሕስር ዝበለ ከማን ይርከብ እዩ ከዓ ምሽ ኣለኩም ይርሓቅ ቀረባ ከማን ይኹን ግን ካልእ ርኢኹም ክትመፁ እንድሕር ከምዚ መገሻ ዘይከኣልካዮ ከማን ጃስት ንኮው ከይድካ ናይ ምሸት ገዛኻ ከም ትምለስ ኦዳ ሓንቲ ለይቲ ከማን ሓንቲ ለይቲ ኣብ ካልእ ከተማ ትሓድር ሆቴል ትሕዝ ጃስት በቃ ካልእ መንፈስ ሒዝካ ክትመፅእ መታን ካልእ ርኢኻ ነቲ ናትካ ፍቕሪ ነቲ ናትካ ነቲኦም ቆለውዕ ከማን ኣገዳሲ እዩ። ከምዚ ብርከቲኦም ቆለውዕ ከማን እኳ እዚ ኩሉ ንገብሮ ኣብ ገዛ እቲ ባባ ደገ ደገ እንድሕር ኢሉ ንዕኡ እንታይ ንኣብነት ትሓድጉሎም ንደቅኹም ትሓድጉ ኣለኹም። እዚ ፅቡቅ ኣይኮነን። ንኩሉ ነቲ ስድራ ቤት ስኒ ይዕንዎ እዩ ብሓፂሩ። ብዛ ዓዲ ኣይሰርሕን እዩ። ከም ናይ ዓድና ልክዕ ከም ናይ ዓድና ክንነብር ኣይንኽእልን ኢና። ኣይከውን እዩ። ክንተሓጋገዝ ኣለና፣ ክንተሓላለይ ኣለና። እቲ ስራሕ ናትኪ እዩ፣ ናይ ጓል እዩ፣ ናይ ወዲ እዩ ዝበሃል የለን። ናይ ኩላትካ እዩ። በቃ ናይቲ ገዛ ናይ ኩላትካ እዩ። ከከም ግዜ ዘለካ፣ ከከም ዓቕሚ፣ ከከም ኤነርጂ ዘለካ እንድሕር ደኺምካ ካብ ስራሕ ኦፍ ኮርስ ክትሕግዝ ኣይትኽእልን። ኣብ ካልእ ግዜ ግን እስኻ ከማን ቀዳመ ሰንበት እንድሕር ኮይኑ ገዛ እንድሕር ኣለኻ ክስታይ እንቋቑሖ ቆሊኻ ክትቅርብ ትኽእል ኢኻ። እንታይ ፀገም ኣሎ? ጓዓት ክትሰርሕ ትኽእል ኢኻ እንድሕር ትኽእሎ ኮይንካ ወይ ቅጫ ወጠባ ዝኾነስ ክትሰርሕ ትኽእል ኢኻ። ማለትስ ብሕልፊ ሕጅስ ቅድሚኡ በይንኻ ኢኻ ትቕመጥ ነርካ። ብሕልፊ ሕጅስ ዳርጋ ኩሉ ዝኾነ ወዲ ንእሽተይ ነገር ስልሲ ድያ ገለ ክሰርሕ ይኽእል እዩ። ክፍንፍኖ ከዓ የብሉን። ማለትስ እዚ ናይ ሰበይቲ እዩ፣ እዚ ኣነ ሽጉርቲ ይሕዝኒ ገለ ኣይኮነን። ስፕራይዝ ክትገብራ ኣለካ። እሳ ከማን በቃ ሎምስ ደቅስ እስኺ ኣነ ደቀይ ቆለውዕ ክሕዞም እየ ከውፅኦም እየ። ዝኾነ ምሻለኩም እቲ ምትሕልላይ እዩ ብሓፂሩ። እቲ ምትሕልላይ ክህልው ኣለዎ ብሓፂሩ። ብጣዕሚ ብርቱዕ ምትሕልላይ ክህልው ኣለዎ። እንድሕር ምትሕልላይ ኣሎ ከዓ ኣብ ኩሉ እቲ እምነት ሬስፔክት ማለት እኳ እቲ ምትሕልላይስ ኩሉ ዝሕዝ እየ ዝብሎ ኣነ። ክስታይ ክትኣምነካ ትኽእል እያ። በቃ ትሓልየላ ኣለኻ፣ ሬስፔክት ተርኢ ኣለኻ። ከምኡ ከዓኒ ንፁህ ኮይንካ ትቐርብ ኣለኻ። ናይ ነብስኻ ጥራይ እንድሕር ደገ ደገ ትብል ኮይንካ እኳ በቃ ከም ሲንግል ኢኻ ትነብር ዘለኻ። በቃ ኣይግድሸንን እዩ፣ እስኺ ክትኽእልዮ ኣለኺ ኩሉ እስኺ ተሰክምዮ ኢኻ ትብላ ዘለኻ። ኣትሓለልያን እያ። እሳ እንድሕር ኣሪጋ ኣይግድሸካን እዩ። እስኻ ከዓ በቃ ተባዕታይ ፅቡቅ ኣለኻ ናብቲ ፊዕፊዕ ትብል፣ እዚ ኣይከውን እዩ። ስለዚ ከምኡ ከዓ እቲአን ኣዋልድ ማለት እዩ ንሰብኣየን ክሓልያሉ ኣለዋን። ከምዚ 10 ግዜ ማለትስኒ ስለ ማዕርነት ዝኾነ ከዓ 10 ግዜ ብሓይሊ ክእዝዝኦ ገለ ዘይኮነስ ብምትሕልላይ በቃ ከምዚ በቃ ኣብዚ ድላይና ክንብል ኢና ዘይኮነስ ክስታይ ብስነ ስርዓት ምሽ ኣለኩም። ኣነ እንድዒ እዚኢታት እቲአን ቀንዲ ምትሕልላዩ። እቲ ካልእ ከዓ ምስኡ ኩሉ ይመፅእ ማለት እዩ። ነፃ ኮይንካ ምዝራብ ከዓኒ እዝን እዝን ይርብሸኒ እዩ። በቃ ከሎ ገና ከይተባኣስካ ገለ ዝባ ግበር፣ ከም ዝባ ንግበር። ዝኾነ ፀገም እንድሕር ኣለካ ከዓ ቴራፒ ግበር፣ ቴራፒ ግበር። ኣብ ሓዳር ከማን እኳ ብዙሕ ግዜ ኣብ ሓዳር መፅዩ ዘሎ ከዓ እቲ ወልፍታት ሽግር ኣሎ። ኣብ ሓቂ እንድሕር በፂሕና እሱ ከዓ ኣሎ። ኣብ ከምኡ ከዓ ነፃ ኮይንካ ቴራፒ ክገብር እየ ክትብል ኣለካ። ፀገም ኣለኒ እንታይ ክገብር እስከ ንራዳዳእ ክትብሉ ኣለኩም። እንድሕር እቲ ሕማምካ ሓቢእኻ ይኹን ቁስልኻ ሓቢእኻ ኣለኻ ማለት እዩ። እቲ ሓዳርካ ከማን ውዒሉ ሓዲሩ ኣይፀንሕን እዩ ማለት እዩ። ስለዚስ እሞ ድሓን ደይ ድሮ ወሊዳ እያ ናበይ ከይትኸይድ ሓደ ድያ ክልተ ድያ ሰለስተ ድያ ኣርባዕተ ድያ ኣገዳሲ ይኮነን። ኣብዚ ዓዲ ኩሉ ይከኣል እዩ። ክትርእይዎ ኣለኹም ከዓኒ ሲንግል ማማ ይበዝሓ። ብጣዕሚ ዘሕዝን እዩ። እቲኦም ቆለውዕ ካብ ኩሉ ይሳቀዩ ኣለዉ። ኣነ ይብል ናይ ዓበይቲ ሓዲግና ከማን እቲኦም ቆለውዕ እንታይ ገበሩ? ስለዚ ንዓኻ ከማን ግን ከዓ ጥዑም ኣይኮነን። እዚ ኩሉ ትረኽቦ ዘለኻ ኣብቲ ገዛኻ ማሞቕ ገዛኻ ምስ ደቅኻ ገለ መለ ኩሉ ስኒ ብጣዕሚ ዓቢ ፀጋ እዩ ምሽ ኣይትረኽቦን ኢኻ። ድሓር እንድሕር ውፃእ ኢላትካስኒ ከም ቀደምካ ኩሉ ክትረኽቦ ኣይትኽእልን ኢኻ። ኣብ ድላይካ ግዜ ደዊልካ ክትመፅእ ኣለካ ዶ ገለ ዶ ተርሚን የድልየካ ዶ ቀሊል ኣይኮነን። ማለት ነናትካ ገዛ እንድሕር ሒዝካስ ከቢድ እዩ። ከም ድላይካ ደቅኻ ክትሪኦም ኣለዉ ድዮም የለውን ኣበይ ኣለዉ እንዳ ሓኪም ድዮም ዘለዉ እሱኢታት ኩሉ ኮምፕሊኬትድ እዩ ዝገብሮ። እሱ ከዓኒ መወዳእታ ክብለኩም ዝደሊ ያ መግቢ ከማን መግቢ ንባዕሉ ኣብ ደገ ደገ ዲኻ ትበልዕ በይንኻ ክትነብር ስንስኒ ክሳራ እዩ። በቃ ብኩሉ እንድሕር ሓሲበ ኣለኹ ኣባ ኣብ ካልእ ቪድዮ ሜይቢ ክገብር እየ ግን እንድዒ እንድሕር ሓቲትኩምኒ ጥራይ I don't know ኣነ ከማን ኣብ ብዙሕ ኣብ ከም እቲ ኣድላይ ኣድላይ ጥራይ እነ ብሕልፊ ከምዚ ናይ ሓዳር ገለስ ናይ ውልቅ ነገር ስለ ዝኾነስ ከምዚ እዝን እዝን ክትብሎ ከማን ቁርብ ኣሸጋሪ ይመስለኒ ንዓይ። ኣነ ከምዚ ትርእዩኒ ቀሊል ኣይኮነን ከምዚ ክትብል በርክነ ናትካ ውልቂ ክስታይ ከዓ ኣለካ ናትካ ኦፒኒየን እንታይ ዝበሃል ሓሳብ ግን ብዙሓት ከዓ እንታይ ይመስሎም ንዓይ ብጣዕሚ ዘይርድኣኒ፣ እንድሕር ተፈላለኻስ ዝያዳ ገንዘብ ኣለካ። ኣበይ እዩ እቲ ዝያዳ ገንዘብ? እዚኣ ጥራይ ክብለኩም፣ እቲ ግን ዝያዳ ትኸስር ኣለኻ እምበር በትን በትን ስኒ ክሳራ እዩ፣ ብጣዕሚ ክሳራ እምበር ከማን። ኦኬ፣ እሳ ካብ መንግስቲ ቁሩብ እንድዒ ቁሩብ ዝያዳ ትወሃብ፣ I don't know ክንደይ ከማን ዝያዳ ከም ዝኾነ፣ ግን ዝያዳ ከማን ኣይኮነን። እንድሕር ሓሲብካሉ እስኻ ገዛኻ ሒዝካ ኣለኻ፣ ገዛ ክራይካ እስኻ ብኡ ትኸፍል፣ እሳ ከዓ በቲ መንግስቲ ይኸኣልዋ እምበር ክሳራ እዩ ኩሉ። ኣብ ክንዲ በቲ ናትካ ደሞዝ ትነብር፣ ኩሉ ካብ መንግስቲ ይሽፈነላ ኣሎ። እስኻ ከዓ ክንደይ ጦቕ የብሉኻ። ናይ ደቅኻ ቁፅሪ 1፣ ቁፅሪ 2፣ ደቅኻ ቁፅሪ 3፣ በበይኑ ቆለውዕ ዘለዎም ከዓ ዝገደደ በብዓይነቱ ደብዳቤ ይመፃካ። ኣብዚ ዕዳ ኣለካ፣ በዚ ዕዳ ኣለካ፣ በቲ ዕዳ ኣለካ ኢሎም ልብኻ የጥፍኡልካ። ሕጂ እንታይ እዩ? እሳ ኣይትቐስን፣ እሳ ረብሓ የብላ። ንምሸቱ እቲኦም ቆለውዕ ብዓቢኡ ከዓ ይኸስሩ፣ ብገንዘብ ዘይምለስ ክሳራ ናይቲኦም ቆልዑ ፍቕሪ ዝስእንዎ ናይ ኣቦኦም። እስኻ ከዓኒ ቶክ የብሉኻ ብደብዳቤን ብገለን። ሕጅስ ብጣዕሚ ክሳራ እምበር፣ እንድዒ ኣየናይ እዩ እቲ ኦፖርቹኒቲ እንታይ ዝበሃል፣ ኣድቫንቴጅ፣ ይቕሬታ፣ ኣድቫንቴጅ፣ ኣየናይ እዩ እቲ ብሉፅ ክስታይ ዘለኩም ትኸስብዎስ ኣይ ምርዳእ ይኣበኒ። በበይንኻ ገዛ ሒዝካስ ነናትካ ህይወት እንድዒ ንመን እዩ ዝጥዕሞ እሞ? እንድዒ ኣነስ ንኹላትካ ኣይጥዕመካን ኮይኑ እዩ ዝስምዓኒ። ነቲኣ ሰበይቲ ከማን ኣይጥዕማን እዩ ዘሎ። ብርከ ዝኾነ ነገር በይንኻ በይንኻ እዩ በቃ። ማለት ምስ ቆልዑ ብሕልፊ ብጣዕሚ እየ ዘድንቐን። ብጣዕሚ ክንደይ ሓይሊ እዩ ዝውድኣልካ። ሓደ ቆልዓ እንድሕር ኣለካ ከማን ኣንኳይ ክልተ፣ ሰለስተ፣ ኣርባዕተ መሳኪን ብዙሕ ሓይሊ እዩ ዝውድኣልካ። ስለዚ ስኒ ያ ፅቡቅ ኣይኮነን። እሳ ብጣዕሚ ትውፅእ ኣላ ብኩሉ ብኩሉ። ብገንዘብ ወላ ሓደ እንተሂቦማ ከማን 100 እንተኮይና ከማን ወላ ሓደ ክስታይ የብላን፣ ትርጉም የብሉን እየ ዝብል። እስኻ ከማን በቲ ብዙሕ ትኸስር ኣለኻ። እቲኦም ቆለውዕ ከዓ ብጣዕሚ ይኸስሩ ኣለዉ። ስለዚ ንኩላትካ ንሙሉእ ሕብረተሰብ ክሳራ ኮይኑ ይስማዓኒ። ድሓር ከማን ካልኣያ ካልእ ሰብኣይ እንድሕር ሒዛ ኣሎ እንዶ፣ ቀሊል ኣይኮነን። ኩሉ ቀሊል ኣይኮነን። ንዓኻ ከማን ቀሊል ኣይኮነን። ካልአይቲ ሒዝካ፣ I don't know፣ እንድዒ ብጣዕሚ ከቢድ ኮይኑ ይስማዓኒ። ካብኣ ተፈላለኻ ካልእ ቆልዓ ዝወለደት ድያ ዘይወለደት ድያ እንድሕር ሒዝካ ከማን ቀሊል ኣይኮነን። ስለዚ ስኒ እንድዒ ከም ገለ ጌርና፣ ያ፣ I don't know፣ እንተነዕርዮ እንድሕር ተኻኢሉ ከማን ምምልላስ ኣብ ልብኻ ተመሊስካ፣ ግን ብክልቲኡ ከዓ ናይ ብሓቂ ክትቅየር ተቐይርካ ዝበለፀ እዩ መስለኒ። ብርከ ብሕልፊ ኣብ ውላድ እንድሕር በፂሕካስ ቀሊል ኣይኮነን። ካልእ ሓዳር ክትምስርት ገለ ብዙሕ ፀገም እዩ ዘሎ። ኤኒወይ፣ እዚኣ ክብለኩም ይደሊ። ብርከ መሊሰ ናይ ወዳት ናይ ኣዋልድ ካልእ ከምፅእ ይኸውን እንድየ፣ ካልእ ከዓ ቲፒካል ዝኾነ ግን፣ ደሓን ኣብኡ ኣብዚ ይኣኽለና። ሕጂ እሞ ብሩኽ ምሸት። እዚኣ ከዓ ኣገዳሲት ይብላ፣ ኩላትና ንሕሰበላ። ብሕልፊ እቲኦም ከምኡ ዝገብሩ ወይ እቲአን ከምኡ ዝገብራ ማለት እዩ። ነቐፌታ ናይ ኣወዳት ጥራይ ከዓ ኣይኮነትን፣ ግን እቲ ሓዳርስ እንድዒ ከመይ ጌርካ ማሞቕ ክህልወካ ይኽእል። ኣብዚ ዓዲ ቀሊል ኣይኮነን፣ ክትጥንቀቐሉ ኣለካ። ዝያዳ ከም እንቋቑሖ እቲ ሓዳር ክትሕዞ ኣለካ። ነቲኣ ሰበይቲ ጥራይ ዘይኮነስ እቲ ሓዳር ንባዕሉን ምስ ደቅኻን ምስ ገለን ዝያዳ ክትጥንቀቐሉ ኣለካ። ናይ ደገ ደገ ዝበልካ ኣይኮነን። እቲኣ ሰበይቲ እንታይ ገበረት መስክነይቲ? ማለትስ በይና 10 ግዜ ክትሕዞም ከማን ስኒ ኣይወሓጠልካን እዩ። እስኻ ክልቴኹም ኢኹም ወሊድኩሞ ብሓፂሩ። ስለዚ እዚኣ ቁሩብ ክትሕግዘኩም ተስፋ ይገብር። እቲኦም ኣብ ሓዳር ዘለዉ ድዮም ወይ እቲኦም ብሕጂ ዝሓስቡ ድዮም? ነናትና ከዓኒ ያ ተስፋ ይገብር ነናትና ፅቡቅ ክኸደልና ማለት እዩ። ብሩኽ ምሸት፣ ሰሰናዩ ትምንየልኩም። ባይ።